በመክንያት ጸጥታ ካብ ዝተፈላለዩ ከባብታት ዝተመዛበሉ ዜጋታት በብእዋኑ ቁፅሩና ዘየድ ይርከብ ኣብ ዞባ ዋግምራ ሰለስተ መፅለሊ ካምፕታት ከም ዝርከብ ምስ ፋና ብሮድካስቲንግ ኮርፖሬት ፃንሒ ዝገበራ መራሒት ጉጅለ ቅድመ ምክልኻልን ምላሽ ሓደጋን ዞባ ዋግምራ ዝናሽ ወርቁ ከም ዝበሎ ኣስታት 71,800 ዝተመዛበሉ ዜጋታት ከም ዝርከቡ ገሊፀን ኩለን ወረዳታት ቢኤፍኤች ኢትዮጵያን ኣመድን ሴፍቲኔት ተረባሒ ስለ ዝኾነ ኣብ ውሽጢ መደበኛ ሓገዝ ነቶም ተመዛበልቲ ብምሕዋስ ተረባሒና ተገበረ ከም ዝኾነ ገሊፀን ኣጠቃላይ በዞናችን ያው ሶስት ኣይዲፒ ሳይት ኣለነ መጠለያ ካምፕ ኣብ ዞባና ብሓፈሻ ሰለስተ ጣብያታት ምዕቆብ ኣለውና እቲ ቀዳማይ ጣብያ ምዕቆቢ ዝቋላ እዩ ኮሌጅ ቴክኒክን ሙያን እዩ እቲ ካልኣይ ጣብያ ምዕቆቢ ወላ ሃይድ እዩ ንሱ ካብዚ 18 ኪሎ ሜትሮ ርሕቀት ዘለዎ እዩ እቲ ሳልሳይ ኣብዚ ከተማ ሰቆጣ ሜቴክ ዝበሃል ምዕቆቢ ኮይኑ ናይ ዓበር ገለ ተመዛበልቲ ዝርከብሉ ማለት እዩ ኣብዞም ሰለስተ ጣብያታት ምዕቆቢ 71,880 ተመዛበልቲ ኣለውና ሕዚ ቀንዲ ዕላማና ካብ ዘውፅኢና ወለህ ናብ ዝበሃል ቦታ ከባቢ ክንወስዶም ኢና ንደሊ ኣብኡ 41 ምዕቆቢ ድንኳናት ተኺልና ኣለና ሓደጋ ምክልኻልን ድልውነትን እዚ ክልል ምስ ፌደራል ብምትሕብባር እዩ ሰሪሕዎ ሕዚ ንህቦ ዘለና ድጋፍ ብኤፍኤች ኢትዮጵያ ማለት እውን ኣብ ኩለን ወረዳታት ተጠቀምቲ ሴፍቲኔት ኣለዎ ነዞም ልዕሊ 71,000 ዘለዉ ተመዛበልቲ ድማ ኣብኡ ኣእቲና ብስሩዕ ድጋፍ ንክሕገዙ ክንገብር ኢና 15 ኪሎ ሲርናይ 1.5 ኪሎግራም ክክዕን 0.45 ሊትሮ ዘይቲ ብልዕን ንንሕድሕዶም ክረኽቡ እዮም ኣብ ሓደ ስድራ 10 ኣባላት ዘለዎም 5 ዘለዎም ንንሕድሕዶም ክረኽቡ እዮም ማለት እዩ በቤተሰብ ፉል ፋሚሊ ታርጌቲንግ ያገኛል መደበኛውን እቶም ተመዛበልቲ ካብ መረበቶም ንክመዛበሉ ዝገበሮም ኣፀጋሚ ነገር ከም ዝኽብሉ ይገልፁ ዝኾነ ስብሰባ ሰብሲቦም ሃውና ሰብ ሃውና ንብላዕ ሃውና እዮም ካብቲ ድኻ ሰብ ደቅኻቶም ሃውና ንወስድ ጥራይ ሃውና ኣጣሊላ ኣለወኩም ኣጣሊ ሃውና ዝተባኣልና ለይልና ገዲድና ለለ መፂና ጥልዒልና መፂና ቁርሺ ይቐጣ ኣለዉ ዝሃለወካ ገንዘብ እምባኦማ ታሰር ኣለዉ ቁርሺ ሃበና ላእተውካተውካ ኣለውዎ ኣናህና ንመርእና ባሃሎ ጥሜት እዩ ሞይቶ ንሆ ህዝብለ ይኹን ዝኾነ ኩሉ ጥሜት እዩ ንሆ ልወሃብ ነገር የብሉ ሃውና እምባ ንካቶም የበሃል እዚ እዩ ካብ መረበቶም ናፍቲ ከባቢ ዝተመዛበሉ ወገናት መንግስትን ዝተፈላለዩ ኣካላትን ሓገዝ ይግበር እምበር ቁፅሪ ተመዛበልቲ በብእዋኑ እናዛየደ መምፅኡ ተረባሕቲ ንኸይኾኑ እናገበሮም ከም ዝኾነ ገሊፆም ዝኾነ ድርጅታት ጠቕማጠቕሚ ይህብሎ እዮም ተባሂልና መፂና ተመፃና ግን ክበሃዊ የተኸኣለ ህዝቢ በዚሑ ለይጠቐመ ንገኒ ኣለና የግነይናይ ምህራስና ኣብ ሓመድ ኢና ንህርስ ኣለና ክዳን ለ ብቆሪ ሞይት ናይ ነኒአና ይቅራብ ደገ ልህርስ ሰብ ውሽጢ ልህርስ ለ ብቆሪ ሞይት እንዮ ዝኾነ ምግቢ ዝግጅው ይኮነልናይ ብጥሜት ሞይት ና እኒአኒያ እንኳና ንሕና ኣስውን ለ ብጥሜት ሞይቶም እኒሽ እንኳና ንሕና ቅድሚ ኢና ንመፃና ካዚ ገናይ ህዝቢ ይመፅለ እዩ ለይቲ ብቁሪ ሞይትና ኣለና ተነመፀለሊ የብልናይ ተነማይ የብልናይ ተነኮበርታ የብልናይ ልብላዕለ ይብልና ስቁ ኢልና ንህና ሞይትና ንህና እዚግሃር ያርአኩም እዩ ኣለኹ ምክትል ምምሕደር ዋግምራ ኣይተ ሽመት ጥላሁን ብተወሳኺ ነቶም ተመዛበልቲ ዝግበሩ ሓገዛት ናይ ቁፅሪ ኮነ ናይ ዓይነት ፍልልይ ከም ዘሎን ብፍላይ ድማ ዝተሃነፁ መዕቆብታት 40 ድንኳናት ብምዃኖም 300 ድንኳናት ከም ዘድልን ምስ ቁፅሪ ዝተመዛበሉ ክነፃፀር እንከሉ ኣዝዩ ውሑድ ከም ዝኾነ እውን ገሊፆም ፈለገው መጠን ብቻም ኣይደለም ይሄ ፉል ፓኬጅ የምንለው ዓይነት እርዳታ ኣይደለም ኣሁን እኛ ጋ የትረ ዓለም አቀፍ ተቋማት አንዳንዱ ስንዴ ይዞ ሊመጣ ይችላል ሌላ ፍራሽ ይዞ ሊመጣ የሆነ ፓኬጅ ብዝድል ለመጠን ጥራይ ዘይኮነስ ሙሉእ ፓኬጅ እንብሎ ሓገዝ እውን ኣይኮነና ባና ዝመፅእ ዘሎ ዓለም ለኸ ትካላት ገሊኡ ስርናይ ሒዙ ክመፅእ ይኽእል ገሊኡ ድማ ፍርናሽ ሒዙ ክመፅእ ይኽእል እዩ ስለዚ ሙሉእ ፓኬጅ ዝበሃል ሓገዝ ኣይመፅን ዘሎ ብፍላይ ልዑል ሕፅረት ሃነስቲ ምግብታት ህፃናት ኣሎ ከም ዝፍለጥ ናይ መዕቆቢ ፀገም እውን ኣሎ እሙ ዝሕግዘና ዓለም ለኻዊ ትካል እንተሃልዩ ካብ ምግቢ ብተወሳኺ ፀገም መዕቆቢ እውን ኣሎ ክሳብ ሕዚ ገና 40 መዕቆቢ ድንኳናት ኢና ሰሪሕና ዘለና 71,000 ሰብ
ከዓቁብሉ ዝኽእል ገና 40 ድንኳናት ኢና ሰሪሕና ስለዚ ብናትና ዓቕሚ ስለዘይከኣል ማሕበረሰብ ዓለም መዕቆቢ ክሕግዘና ኢና ንፅውዕ ምግቢ ሂብካዮ እውን ዝበልዓሉ መዕቆቢ የድልዮ እዩ ሕዚ ብዘለና ቁፅሪ ናብ 360 ድንኳናት ከድልዩና እዮም ኣሁን ባለው ቁፅር ወደ 360 የሚሆን ድንኳን ያስፈልገዋል ኣሁን ብስታንዳርድ መሰረት ኣሁን ላለው ከረንት ላለው ተፈናቃይ ወደ 360 የሚሆን ድንኳን ያስፈልጋል አሁን ያለው ግን 40 ነው እንግዲህ ከዋናው ስታንዳርድ ምን ያክል ርቀን እንዳለን ይታወቃል ማለት ነው ዝተፈላለዩ ትካላት ኮኑ ጉዱሳት ውልቀ ሰባት በብእዋኑ እናዘየደ ዝርከብ ቁፅሪ ተመዛበልትን ምሕገዝ ብስግኣት ፀጥታ ክንመፅእ ኣይከኣልናን ዝብሉ ከም ዘለዉ ዝሓበሩ እቶም ምኽትል ርእሰ መምሕዳር ዝኾነ ይኹን ፀገም ፀጥታ ከምዘየለን ስጋኣት እንተሃልይዎም ድማ መምሕዳር እቲ ዞባ እኹል ሓለዋ ከም ዝገብር ሓቢሮም በሩቅ ኮኑ የሚያዩ የፀጥታ ችግር እንዳለበት ሊያስብ ይችላል እናንተም እንደምትገነዘቡት ሰቆጣ ከተማና ዙርያዋን ጨምሮ ኣብ ርሑቅ ኮይኑ ዝዕዘብ ናብዚ ዘይመፀ ሰብ ፀገም ፀጥታ ከም ዘለዎ ገይሩ ክሓስብ ይኽእል እዩ ንስኹም ከም ዝተዓዘብኩምዎ ከተማ ሰቆጣን ዙርያን ብዘሎ ዓቕሚ ሓይሊ ፀጥታ ጥቡቕ ዝኾኑ ስራሕቲ እናተሰርሑ እዮም ብፍላይ ጸላኢ ሸሊኹ ክኣትወሎም ይኽእል እዩ ኣብ ዝበሃሉ ከባብታት ጥቡቕ ዝኾነ ተፍትሽን ክትትልን ኣሎ ሃገር ለኻ ይኹኑ ዓለም ለኻውያን ትካላት ዝኾነ ዓይነት ፀገም ፀጥታ ከም ዘይበፅሖም ከረጋግፅ ይፈቱ ክሳብ ሕዚ ዝመፁ ገበርቲ ሰናይ ትካላት እውን ዝኾነ ዓይነት ፀገም ፀጥታ ይበፅሖምን እዚ ኣብ ርሑቅ ኮይንካ ዝረአ ስጋኣት እምበር ጸላኢ ካብ ዝሓዞም ወረዳታት ወፃኢ ኣብ ዙርያ ሰቆጣ ፀገም ፀጥታ የለን እቲ ሚልሻ ማሕበረሰብ ዝከባብን ኣካላት ፀጥታን ከባቢኦም ብንቕሓት እዮም ዝሕሉ ዘለው እቶም ገበርቲ ሰናይ ትካላት ክሕግዙ እንትመፁ እውን ስጋኣት እዩ ኢሎም ኣብ ዝሓስብዎ ከባቢ ምምሕዳር እዚ ዞባ ኣላይ ዝኾነ ሓለዋ ፀጥታ ይገብር እዩ ይሄን እርዳታ ይዘው የሚመጡ ድርጅቶች ወይም ግለሰቦች ስጋት ነው ብለው ከሚያስቡበት አካባቢ ጭምር ስጋት አለ ብለው ካሰቡ የዞኑ አስተዳደር አስፈላጊውን ጥበቃም ጭምር